እዚ ኣገልግሎት ቴሌቪዥን ኤርትራ እዩ። እዚ ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ቀዳም 28 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣ ፍልም። ፕሬዚደንትን ምክትል ፕሬዚደንትን ሕቡራት ኢማራት ዓረብ ናይ ዮሃና መልእኽቲ ሰዲዶም። ሕብረተሰብ ኣብ ዕቃበን ክንክንን ኣከባቢ ኣበርቲዑ ክሰርሕ ሚኒስትሪ መሬት ማይን ኣከባብን ጸዊዑ። ኣብ ጂሮ ዲ ኢጣልያ ንኤርትራን ኣፍሪቃን ሓድሽ ታሪኽ ዝሰርሐ ቢንያም ግርማይ ድሙቕ ኣቀባብላ ተገይሩሉ። ሩስያ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ከም ዝፈተነት ኣፍሊጣ። ቀንዲ ጠንቂ ቅልውላው ሶርያ እገዳ ኣሜሪካ ከም ዝኾነ ተገሊጹ። ኣሜሪካ ኣብ ልዕሊ ሰሜን ኮርያ ሓድሽ በይናዊ እገዳ ከም ዝወሰነት ሓቢራ። ፕሬዚደንት ሕቡራት ኢማራት ዓረብ መሓመድ ቢን ዛይድ ኣልናህያን ከምኡውን ምክትል ፕሬዚደንት መሓመድ ቢን ራሽድ ኣልመክቱም ብምኽንያት ጽምብል መበል 31 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንሳቶም ኣብ መልእኽቶም ንፕሬዚደንት ኢሳያስ ኣፈወርቂ ምሉእ ጥዕናን ኣሳልጦ ስራሕን ንኤርትራን ህዝባን ድማ ራህዋን ብልጽግናን ተመኒዮም። ሕብረተሰብ ኣብ ዕቃበን ክንክንን ኣከባቢ ኣበርቲዑ ክሰርሕ ሚኒስትሪ መሬት ማይን ኣከባብን ብምኽንያት 5 ሰነ ኣህጉራዊ መዓልቲ ኣከባቢ ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ግዝያዊ ዳይሬክተር ክፍሊ ኣከባቢ ኣቶ ክብሮም ኣስመሮም ምስ ኤሪና ኣብ ዘካየዶ ቃለ መሕትት፣ ናይ ሎሚ ዓመት ቴማ ዓለምና እንኮ እያ እሞ ንዓቅባ ዝብል ምዃኑ ብምጥቃስ፣ ብደረጃ ሃገር ኣብ ምብራኽ ንቕሓትን ኣፍልጦን ዘተኮረ ውድድራት ሓፈሻዊ ፍልጠት ኣብ መንጎ መንእሰያት ሰራሕተኛታት፣ ወከልቲ ህዝብን ትካላት መንግስትን ዝሳተፍዎ ሰሚናር፣ ከምኡውን ወፈራ ጽሬት ዘጠቓልል ንጥፈታት ክካየድ መደብ ወጺኡ ከም ዘሎ ሓቢሮም። ኣብ ሃገርና ብሰንኪ ኣከባብያዊ ብድሆታት ኣብ ዓመት ካብ 10 ክሳብ 12 ቶን ሓመድ ካብ ሄክታር ብውሕጅ ተባሒጉ ከም ዝውሰድ ዝጠቐሰ ኣቶ ክብሮም፣ ካብ ኣዝርእቲ ስርናይን ንህግን፣ ካብ እንስሳታት ሓርማዝ፣ ኣድጊ በረኻን ዒውን፣ ካብ ኣግራብ ድማ ዳዕሮ፣ ሳግላ፣ ድማን መቐርን ሓደጋ ምጽናት ዘንጸላልዎም ዘሎ ምዃኑ ብምግላጽ፣ ኣብ ዕቃበን ክንክንን ኣከባቢ ዝካየድ ጻዕሪ ብዝለዓለ ክድፍኣሉ ዘዘኻኽር ኩነታት ከም ዝኾነ ኣረዲኦም። ብሰንኪ ክሊማዊ ለውጢ ኣብ ኤርትራ ካብ ዝረኣዩ ዓበይቲ ኣከባብያዊ ጸገማት፣ ምድካይ መሬት፣ ተደጋጋሚ ደርቂ፣ ምንቁልቋል ምህርቲ ሕርሻን ትሕዝቶ ማይን፣ ከምኡውን ብርሰት ኣግራብን ምጽናት ህይወታዊ ብዙሕነትን ከም ዝርከብዎም ዝገለጸ ኣቶ ክብሮም፣ ነዚኦምን ካልኦትን ብድሆታት ንምግጣም ሚኒስትሪ መሬት፣ ማይን ኣከባብን ኣብ ስነ ህይወታዊ ብዙሕነት፣ ምሕደራ ጓሓፍን ከሚካላትን፣ ለውጢ ክሊማን ሳዕቤናቶምን፣ ከምኡውን ኣብ ፖሊሲታት፣ ሕግታት፣ ሕጋጋትን መምርሒታትን ዘተኮረ 61 መጽናዕታዊ ጽሑፋት ከም ዘዳለወን ንትግባረ ከም ዝመርሐን ኣብሪሆም። ነዚ ተርእዮታት እዚ ንምግታእ ብዝተሰላሰለ መደባት ዛጊት ልዕሊ 180 ሽሕ ሄክታር መሬት ከም ተጻለየ፣ ኣስታት 800 ከዘንቲ ማይ ከም ተሃንጹ፣ ዝተፈላለየ ዓቐን ዘለዎም ከትርታት ከም ተሰርሑ፣ ኣስታት 55 ሽሕ ሄክታር ከም ተገረበ፣ ልዕሊ 135 ሚልዮን ኣግራብ ከም ተተኽለ፣ ኣስታት 400 ሽሕ ሄክታር ከም ተሓዝአ፣ ከምኡውን ኣስታት 35 ሜጋዋት ጸዓት ዘመንጩ ተሓዳሲ ጸዓት ከም ተተኽለን ኣስታት 160 ሽሕ ቆጠብቲ ጸዓት እቶናት ከም ተዘርግሓን ገሊጾም። ኣብ መወዳእታ ኣቶ ክብሮም፣ ክንክንን ናብየትን ኣከባቢ ይጽንሓለይ ዘይበሃል ብቐጻሊ ክስራሓሉ ዝግባእ ምዃኑ ጠቒሱ፣ ኣካል መስርሕ ህንጸት ሃገር ኮይኑ ክተሓዝን ክትትል ክግበረሉን ኣዘኻኺሮም። 5 ሰነ ኣህጉራዊ መዓልቲ ኣከባቢ ኣብ ሃገርና ንመበል 25፣ ብደረጃ ዓለም ድማ ንመበል 50 ግዜ እያ ተዘኪራ ክትውዕል። ኣብ ዞባ ደቡባዊ ቀይሕ ባሕሪ ንያትና ናጻ ሕርያና ብዝብል ቴማ ካብ 23 ጉንበት ጀሚሩ ብመልክዕ ፈስቲቫል ኣብ ቀጽሪ ራስ ጎምቦ ክካየድ ዝቐነየ መደባት መበል 31 ዓመት ናጽነት ብ26 ጉንበት ብውዕዉዕ መንፈስ ተዛዚሙ። እቲ ኣመሓዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሓለፍቲ ዝተፈላለያ ትካላት መንግስትን ግንባርን ህዝብን ዝተሳተፍዎ መዛዘሚ ስነ ስርዓት ብባህላውን ስነ ጥበባውን መሰናድኦ ደሚቑ እዩ ነይሩ። ጸሓፊ ኣወሃዲ ሽማግለ በዓላት ዞባ ኣቶ ዑስማን ዓብደልቃድር ኣብ ዘቕረቦ ጸብጻብ፣ ነቲ ኣርባዕተ ጉጅለታት ዘመናዊ ሙዚቃን ሓንቲ ጉጅለ ያታን ዘቕረብኦ መደባት ልዕሊ 10,000 ህዝቢ ከም ተኸታተሎ ገሊጹ። እቲ ቅነ ህጻናት ዝዘናግዕሉ ቁሸት ከምኡውን ንነጋድያን ኣገልግሎት መግብን መስተን ዘቕርባ 26 ትካላት እውን ዘጠቓለለ ምንባሩ ጠቒሱ ከኣ፣ እቲ መደባት ንኽዕወት ኣበርክቶ ንዝገበሩ ኣካላት መንግስትን ግንባርን ኣመስጊኑ። ኣብቲ ኣጋጣሚ ብምኽንያት ጽምብል ናጽነት ኣብ ዝተኻየደ ስፖርታዊ፣ ስነ ጥበባውን ትምህርታውን ውድድራት ንዝተዓወቱ ጋንታታትን ውልቀ ሰባትን ሽልማት ተዓዲሎም። ኣብ ጀርመን ዝነብሩ ኤርትራውያንን ኤምባሲ ኤርትራ ኣብ ጃፓንን መበል 31 ዓመት ጽምብል ናጽነት ብልዑል ሓበን ኣብዒሎም። ከካብ ቦትኡ ንዝበጽሐና ሓበሬታ ሊድያ ተኽለማርያም ኣወሃሂዳቶ ኣላ፣ ሻም ተወልደ ከቕርቦ እዩ። ኣብ ከተማታት ሮትሊንገን፣ ኣይስክርሸንን ካስልን ጀርመን ዝነብሩ ኤርትራውያን ንያትና ናጻ ሕርያና ብዝብል ቴማ መበል 31 ዓመት ናጽነት ብልዑል ሓበን ኣብዒሎም። ብመሰረት ከካብ ቦትኡ ዝበጽሐና ሓበሬታ፣ ኤርትራውያን ተቐማጦ ሮትሊንገንን ኣይስክርሸንን ብ21 ግንቦት ኣብ ዝገበሮ ብቐንዱ ናብ መንእሰያትን ህጻናትን ዝቐንዐ ጽምብል፣ ድልውነቶም ንዝበረኸ ልምዓትን መኸተን ኣረጋጊጾም። ጸሓፊ ሃገራዊ ሽማግለ ከለን መንእሰይ ዮናስ ጸሃየ ኣብቲ ኣጋጣሚ ኣብ ዘስምዖ ቃል፣ ኣገዳስነት ንቑሕ ጥርናፈ መንእሰያት ኣብ ኩሉ ሃገራዊ መደባት ዕዙዝ ምዃኑ ብምግላጽ፣ ውዳቤኦም ብምሕያል ኣበርክቶኦም ክብ ከብሉ ተላብዩ። ብተመሳሳሊ፣ ኣብ ከተማ ካስል ዝቕመጡ ኤርትራውያን ብ26 ግንቦት ንመዓልቲ ናጽነቶም ብባንዴራ ኤርትራ ብዝተሸለማ መካይን ሰልፊ ብምክያድ፣ ከምኡውን ብሓባር ብምውዓል ጸንቢሎማ። ኣቦ ወንበር ሃገራዊ ሽማግለ በዓላት ከተማ ካስልን ከባቢኣን ኣቶ ኣብርሃም ገብረእግዚኣብሄር ድማ፣ ንረዚን ትርጉም ናጽነትን ስለኣ ዝተኸፍለ ክቡር ዋጋን ብዝምልከት ኣብ ዘስምዖ ቃል፣ ዕዙዝ ተሳታፍነት መንእሰያትን ቆልዑን ኣብ ሃገራዊ መደባት መርኣያ ዝወራረስ ዘሎ ክብርታት ከም ዝኾነ ሓቢሩ። ብኻልእ ወገን፣ ኣብ ጃፓን ብማንዛ ኣብ ዝተኻየደ ስነ ስርዓት፣ ኣምባሳደር ኤርትራ ኣብ ጃፓን ኣቶ እስቲፋኖስ ኣፈወርቂ ኣብ ዘስምዖ ቃል፣ እዛ ክብርቲ ዕለት ውጽኢት ናይቲ ህዝቢ ኤርትራ ንናጽነቱ ዘካየዶ መሪር ቃልስን ዝኸፈሎ ክቡር ዋጋን እዩ ድሕሪ ምባል፣ ኣብ ውሽጥን ወጻእን ንዝርከቡ ኤርትራውያን ከምኡውን ንመንግስትን ሓይልታት ምክልኻልን ኤርትራ የውሃና ኢሉ። ኣባል ባይቶ ወከልቲ ህዝብን ኣቦ ወንበር ጉጅለ ፓርላማዊ ምሕዝነት ጃፓንን ኣፍሪቃዊ ሕብረትን ኣቺሮ ኣይዛዋ ብወገኑ፣ ብምኽንያት መበል 31 ዓመት ጽምብል ናጽነት ንሓው ህዝቢ ኤርትራ እንቋዕ ኣብቅዓካ ክብል ሓበን ይስምዓኒ ድሕሪ ምባል፣ ንኤርትራን ህዝባን ሰናይ ምንዮቱ ገሊጹ። ኣብቲ ኣጋጣሚ፣ ኣብ መወዳእታ 1970ታት ብጃፓናውያን ጋዜጠኛታት ዝፈረየ፣ ንቓልሲ ህዝቢ ኤርትራን ናጽነትን ብድሆታቱን ዝገልጽ ሓራ መሬት ኣብ ኣጻምእ ዘርእስቱ ሰነዳዊ ፊልም ቀሪቡ። ኣብ መንጎ ሰራሕተኛታትን ኣስራሕትን ዝፍጸም ዘይሕጋዊ ውዕላትን ጥሕሰት ሕግን ንምጉዳል፣ ወነንቲ ትካላት ብውዕላትን መትከላትን ሕጊ ዕዮ ክምእዘዙ ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጼን ግርማይ ጸዊዑ። ብ26 ግንቦት ምስ ወነንቲ ወሃብቲ ኣገልግሎት ትካላት ከተማ ከረን ኣብ ዝገበሮ ርክብ ኣቶ ተስፋጼን፣ ጥዑይ ዝምድናታት ዕዮ ንኽህሉ ወነንቲ ትካላት ንሕጊ ዕዮ፣ ዕላምኡ፣ ኣገባብ ትግባሪኡን ዘለዎ ረብሓን ክፈልጡ፣ ከምኡውን ምስ ኣስራሕቲ ሕጋዊ ውዕላት ክገብሩ ተላብዮም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ሓላፊ ኣሃዱ ዕዮ ኣቶ ጸሃየ ሓጎስ ብግዲኡ፣ ዕድላት ሽቕለት ሰፊሑ ዜጋታት መሰሎም ክረጋገጽ ምእንቲ ኣፍልጦን መረዳእታን ሕጋጋት ዕዮ ኣብ ወነንቲ ትካላትን ሰራሕተኛታትን ክሰርጽ ብምልባው፣ ብኣስራሕቲ ዝግበር በደል ብሕጋዊ ኣገባብ ክተሓዝ ምእንቲ ኣድማሳዊ ውዕላት ዕዮ ክኽበሩ፣ ኣብ ምቑጻር ሰራሕተኛታት ድማ ኣዋጅ ሕጊ ዕዮ ቁጽሪ 118/2001 ክኽበርን ምቹእ ባይታ ስራሕ ክፍጠርን ኣተሓሳሲቦም። ፎርም ሰራሕተኛታት ዘይምድላው፣ ዕድመ ሰራሕተኛታትን ሰዓታት ስራሕን ዘይምንጻር፣ ምስ ተቖጻጸርቲ ኣድላይ ምትሕብባር ዘይምግባር፣ እስትሕጋግ ሰራሕተኛታት ዘይምኽፋልን መጸዋዕታ ዘይምኽባርን ካብቶም ብወገን ኣስራሕቲ ዝረኣዩ ጸገማት ምዃኖም ዝሓበረ ኣቶ ጸሃየ፣ ኣስራሕቲ ኩላቶም ናይ ንጽህናን ድሕነትን ቀረባት ብምምላእ ጥዕናን ድሕነትን ሰራሕተኛታት ከረጋግጹ ኣዘኻኺሮም። ዳኛ ቀዳማይ ቤት ፍርዲ ዕዮ ኣቶ ኣፈወርቂ ተስፋሚካኤል ብግዲኡ፣ ሸለልትነት፣ ሕጊ ዘይምኽባርን ኣፍልጦ ዘይምህላውን ኣብ ልዕሊ ሰራሕተኛታት በደል ዘስዕቡ ስለ ዝኾኑ፣ ኩሉ በዓል ትካል ብሕጊ ክምእዘዝን ሕጊ ዘይምፍላጡ ሕጊ ሸለል ከም ዘይብሎን ኣነጺሮም። ተሳተፍቲ ብወገኖም ዘድሊ መምዘኒ ዘማልእ ሰራሕተኛ ዘይምርካብ፣ ከምኡ እውን ዝተቖጽረ ሰራሕተኛ ብዘይ ኣፍልጦ በዓል ትካል ሃንደበት ስራሕ ምቁራጽ ካብቶም ዘጋጥምዎም ጸገማት ምዃኖም ብምጥቃስ፣ ኣብ ኣገባብ ኣቆጻጽራ ዳግመ ግምት ክግበር፣ ድሕነት ሰራሕተኛታት ኣብ ቦታ ስራሕ ንምሕላው ናይ ጎስጓስ ፖስተራት ክዳሎን ክዝርጋሕን ዝብልን ካልእን ርእይቶታትን ለበዋታትን ኣቕሪቦም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ መሓመድ ጃብር ኣብ መወዳእታ፣ ዝግበሩ ውዕላትን ስምምዓትን ንሰራሕተኛ ቀዳምነት ዝህቡ ክኾኑ ከም ዝግባእ ብምብራህ፣ ሰራሕተኛ ይኹን በዓል ትካል ሕጊ ዕዮ ከኽብርን ብግቡእ ክሰርሓሉን ተላብዮም። ኣብ ናይ ሎሚ ዓመት ጂሮ ዲ ኢጣልያ ንኤርትራን ኣፍሪቃን ሓድሽ ታሪኽ ንዝሰርሐ ቢንያም ግርማይ ድሙቕ ኣቀባብላ ተገይሩሉ። ሙሉእ ትሕዝትኡ ጋዜጠኛ ሚካኤል ሓድጉ ኣዳልይዎ ኣሎ። ኣብ መበል 105 ጂሮ ዲ ኢጣልያ ምስ ቤልጅማዊት ክለቡ ኢንተርማርሼ ተሰሊፉ ንኤርትራን ኣፍሪቃን ሓድሽ ታሪኽ ንዝሰርሐ ቢንያም ግርማይ ሎሚ ኣብ ሰዓታት ቅድሚ ቀትሪ ኣብ ከተማ ኣስመራ ድሙቕ ኣቀባብላ ተገይሩሉ። ኣብቲ ካብ ኣህጉራዊ መዕርፎ ነፈርቲ ብቐንዲ ጎደናታት ኣስመራ ሓሊፉ ኣብ ሆቴል ኣስመራ ፓላስ ዝተዛዘመ ምዕሩግ ናይ ምቕባል ስነ ስርዓት፣ በሽሓት ዝቑጸሩ ህዝቢ ኣብ ጎደናታት ወጺኡ ነቲ ኣብ ቀዳማይ ናይ ግራንድ ቱር ተሳትፎ ናይ መድረኽ ዓወት ዘመዝገበ ቢንያም ዘለዎ ፍቕርን ኣኽብሮትን ገሊጹ። ቢንያም ንኤሪና ኣብ ዝሃቦ ቃል፣ ብህዝቢ ኤርትራ ዝተገብረሉ ኣቀባብላ ካብቲ ኣብ 10ይ መድረኽ ጂሮ ዲ ኢጣልያ ዘመዝገቦ ዓወት ከም ዝበልጽ ብምጥቃስ፣ ነቲ ዓወት ንህዝቢ ኤርትራ ወፍይዎ። መጀመርታ ንኹሉ ማለት፣ ካብ ዝመጽእ ንከም ናይ ቀጻሊ ማለት እዩ፣ ከምዚ ዝቐነየ፣ ኩሉ ሰብ ብጣዕሚ ተሓጒሱ፣ ብኹሉ ብዓቢ ፍሽኽታ ክቕበለካ ከሎ ዓቢ ነገር እዩ። ንኹላትና ከኣ እንቋዕ ሓጎሰና፣ ናይ ኩላትና ዓወት እዩ። ካብ ውድድር ኤርትራ ድጅምር ስኒ መወዳእቱ ግራንድ ቱር ስለ ዝኾነ ስኒ ኣብዚ ዓወት እሞ ከኣ ኣነ ብምብቅዐይ ስኒ እንድዒ ብጣዕሚ እየ ተሓጒሰ። ብጣዕሚ በቃ ሓጎሰይ ስኒ ወሰን የብሉን። ብሓፈሻ ከኣ ናይቲ ህዝቢ ስምዒት ክሪኦ ከለኹ ኣብ ዝኾነ ሜድያታት ማለት እዩ፣ እንድዒ ካብኡ ንላዕሊ ደዕግበካ ስራሕ የለን። ንተራ ኤርትራውያን ኣብ ውሽጥን ወጻእን ኣመልኪቱ ኣብ ዝሃቦ ሓበሬታ ድማ፣ ኣብቲ ዓወት እጃሞም ልዑል ከም ዝኾነ ብምጥቃስ፣ ኣብ ጂሮ ዲ ኢጣልያን ቅድሚኡ ኣብ ፍራንክፈርትን ኢሽቦርን ኣብ ዝገበሮ ውድድራት ንዘርኣዮ ምትብባዕን ደገፍን ብምምጓስ፣ ንመላእ ህዝቢ ኤርትራ የውሃኑ ገሊጹ። ተራ ደጋፊ እኮ ኩሉ ግዜ ከምቲ ንፈልጦ ዳርጋ ፍርቂ ተዓወት እዩ። ስለዚ ብፍላይ ናተይ ኣብ ነበረ ጂሮ፣ ቅድሚ ጂሮ ዋላ ፍራንክፈርት ነበረ ህዝቢ እንድዒ ዳርጋ ድነበረ ኩሉ ዓወት ስኒ፣ ብኦም ዳርጋ ድተጎስጎሰ እዩ ነይሩ። ኣነ ካብ ብጣዕሚ እየ ሕጉስ ኩላትና ብዚ ዓወት ምብቃዕና። በቲ ናይ 10ይ መድረኽ ዓወት ኣብ ዝጽንብለሉ ዝነበረ እዋን ዘጋጠሞ ናይ ዓይኒ መጉዳእቲ ካብ ኮረሻ ብሽክለታ ወሪዱ ድሕሪ ምጽናሕ፣ ንውድድራት ሻምፒዮን ዓለም 2022 ሃገራዊ ሻምፒዮን ኤርትራ 2022 ዓሊሙ ድሕሪ ሒደት መዓልታት ልምምድ ክጅምር ምዃኑ እውን ሓቢሩ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብግዲኡ፣ በቲ ኣብ ጂሮ ዲ ኢጣልያ ዝተመዝገበ ዘሐብን ዓወት ንቢንያምን ንህዝቢ ኤርትራን ዮሃና ድሕሪ ምባል፣ ነዚ ዓወት እዚ ንምዕቃብን ኪንኡ ንምኻድን እቲ ኣብ ግብጺ ከተማ ሻርም ኣሸኽ ኣብ ዝተኻየደ ውድድራት ሻምፒዮን ኣፍሪቃ በዋርቕ ዘይገጹ ተካእቲ ተቐዳደምቲ ብዝበለጸ ክሰርሑ ትጽቢት ከም ዝግበር ኣገንዚቡ። እቲ ዓወት ምስ መጸ፣ ካብቲ ደቂቑ ጀሚርና ኩሉ ግዜ ኣብ ዮሃና ኢና ጸኒሕና ማለት እዩ። ብዝያዳ ምስ ምምጻእ ናቱ ኸኣ እቲ ዮሃና ዕጽፊ ንገብሮ ማለት እዩ። ስለዚ ከምኡ ዓወት ዝገበረ ንሃገር ዘጸውዐ በዚ ደረጃ እዚ ከመይ ጌርካ ኢኻ ትቕበሎ? ዓቕምና ዘፍቅደሉ ምቕባል ብምግባር ባህልና ኣብ ግምት ኣትዩ፣ ልምድና ኣብ ግምት ኣትዩ፣ እቲ ዝግብኣና ምቕባል ንገብረሉ ኣለና። እዚ ምቕባል ናህና እዚ ኸኣ ኩሉ ህዝቢ ኤርትራ ብሓደ ኮይኑ ይቕበሎ ከም ዘሎ መርኣያ እዩ። ኣብ ኣፍሪቃ ከይዶም ተወዳዲሮም ወርቅታት ዘምጽኡ መንእሰያት ኤርትራውያን እዮም። ነዞም ሕጂ ዓበይቲ ኮይኖም ዓበይቲ ውጽኢታት ዘምጽኡ ዘለዉ መተካእትኦም እውን ኣርኢና ኢና ማለት እዩ። መተካእትኦም እውን ህዝቢ ኤርትራ ርእዩ እዩ ማለት እዩ። ስለዚ ጽባሕ ንግሆ በዞም ኣብ ካይሮ ኣብ ግብጺ ዝተዓወቱ ትማሊ ብኦም እዮም ክትክኡ። መተካእታ ኣመስኪርና ኢና ኣለውና። ስለዚ ዓብዪ ተስፋ እዩ፣ ዓብዪ ውጽኢት እዩ። ዝቋረጽ ከም ዘይኮነ ሕጂ ንርኢ ኣለና። ግን ኩሉ መዓልቲ እቲ ናይ መቐጸልታ ሰንሰለት ክቕጽል ከም ዘለዎ ግን ናይ ኩላህና ጻዕሪ እዩ። ኤርትራዊ ቢንያም ግርማይ ኣብ ናይ ሎሚ ዓመት ጂሮ ዲ ኢጣልያ ኣብ 10ይ መድረኽ ብዘመዝገቦ ናይ መድረኽ ዓወት ስሙን ስም ሃገሩን ከጸውዕ እንከሎ፣ ቅድሚኤን ኣብ ዝነበራ ዝበዝሓ መድረኻት እውን ምስ ብሉጻት ሓሙሽተ ተቐዳደምቲ ኮይኑ ንውድድሩ ብምዝዛሙ ሕልፊ ካልኦት መቐዳድምቱ ዝደመቐ ተቐዳዳማይ እዩ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ሩስያ ሎሚ 28 ግንቦት ዚርኮን ዝተሰምየ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ከም ዝፈተነት ኣፍሊጣ። ሚኒስትሪ ምክልኻል ሩስያ እዚ ትሽዓተ ዕጽፊ ፍጥነት ድምጺ ዝውንጨፍ ሓድሽ ወለዶ ስርዓተ ኣጽዋር ነቲ ዝተደልየ ዒላማ ብልክዕ ከም ዝወቕዐ ሓቢሮም። እዚ ዘመናዊ ኣጽዋር ወተሃደራዊ ዓቕሚ ሩስያ ኣብ ምድንፋዕ ተርኡ ልዑል ምዃኑ ኸኣ ፕሬዚደንት ቭላድሚር ፑቲን ገሊጹ ኣሎ። ሩስያ ኣብ ዝሓለፈ ወርሒ ሚያዝያ ሳርማት ዝተሰመየቶ ኣህጉር ሰገር ሚሳይል ከም ዝፈተነት ዝጠቕሱ ጸብጻባት፣ እዚ ወተሃደራዊ ገስጋስ እዚ ኣብ ልዕሊኣ ጸቕጢ ክፈጥራ ንዝጽዕራ ዘለዋ ሃገራት ምዕራብ መልእኽቲ ዘመሓላልፍ ምዃኑ የረድኡ። እዚ ከምዚ ኢሉ እንከሎ፣ ሃገራት ምዕራብ ኣብ ውሽጢ ዶባት ሩስያ ክበጽሕ ናይ ዝኽእል ኣጽዋር ደገፍ ንዩክሬን ከይገብራ መንግስቲ ሩስያ ኣጠንቂቑ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ንማዕከናት ዜና ኣብ ዝሃቦ መግለጺ፣ ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ናብ ውሽጢ መሬት ሩስያ ክበጽሕ ናይ ዝኽእል ኣጽዋር ምስ ዝኸውን፣ እቲ ግጭት ናብ ዘይተደልየ ኣንፈት ከም ዘምርሖ ኣነጺሩ ኣሎ። መንግስቲ ሩስያ ነዚ መጠንቀቕታ እዚ ዘቕርብ ዘሎ፣ ሰብ መዚ ኣሜሪካን ዩክሬንን ብዛዕባ ደገፍ ተወሳኺ ኣጽዋር ከም ዝዘተዩ ማዕከናት ዜና ኣብ ዘቃልሓሉ ዘለዋ እዋን እዩ። እንተኾነ ግን፣ ሰብ መዚ ኣሜሪካ ንማዕከናት ዜና ኣብ ዝሃብዎ መግለጺ፣ ንሰራዊት ዩክሬን ክግበር ዝሕሰብ ዘሎ ነዊሕ ርሕቀት ናይ ዝጓዓዝ ኣጽዋር ደገፍ ኣብ ውሽጢ ዩክሬን ንዝርከብ ዒላማታት ሩስያ ንምውቃዕ ዝዓለመ ምዃኑ እዮም ገሊጾም። እዚ ዓይነት ኣጽዋር ንዩክሬን ደገፍ ምግባር ሩስያ ተሪር መልሰ ግብሪ ክትህበሉ ከም እትኽእል እዮም ተንተንቲ ህሉው ኩነታት ዘጠንቅቑ ዘለዉ። ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው እገዳ ኣሜሪካ ከም ዝኾነ ሩስያ ወቒሳ። ወኪል ሩስያ ውድብ ሕቡራት ሃገራት ቫዚሊ ኔቤንዝያ ንባይቶ ጸጥታ ኣብ ዝሃቦ መግለጺ፣ ኣሜሪካ ኣብ ሶርያ እትገብሮ ዘላ ዘይሕጋዊ ምትእትታው ከይኣክል ዘጽደቐቶ በይናዊ እገዳ ንዳግመ ሕውየት ሶርያ ሓላሊኽዎ ከም ዘሎ ኣረዲኡ። ኣሜሪካን መሻርኽታን ሽበራ ንምቅላስ ብዝብል ምኽንያት ኣብ ሶርያ ዝገብርኦ ዘለዋ ምትእትታው በንጻሩ ኣብ ምጭጫሕ ሽበራውያን እወታዊ ተራ ይጻወት ከም ዘሎ ንምዕባለታቱ ብቐረባ ዝከታተሉ ወገናት ይወቕሱ። ኣሜሪካ ብነዳድን ባህርያዊ ጋዝን ሃብታም ኣብ ዝኾነ ሰሜን ሶርያ ሰራዊታ ብምስፋር ብዝሒ ዘለዎ ጸጋታት ናይታ ሃገር ትዘምት ከም ዘላ እዩ ዝሕበር። ህዝብን መንግስትን ሶርያ ግዳማዊ ሰራዊት ብቐንዱ ድማ ሰራዊት ኣሜሪካ ካብ ሃገሮም ክወጽእ ተደጋጋሚ ጻውዒት ከቕርቡ ምጽንሖም ዝፍለጥ እዩ። እዚ ከምዚ ኢሉ እንከሎ፣ ብፍቓድን ኣፍልጦን መንግስቲ ሶርያ ምትእትታው እተካይድ ዘላ ሩስያ፣ ልኡላውነትን ግዝኣታዊ ሓድነትን ሶርያ ንምውሓስ እተካይዶ ጻዕሪ ከም እተሐይሎ ሚኒስተር ጉዳያት ወጻኢ ሰርጌይ ላቭሮቭ ሓቢሩ ኣሎ። ከም ኣካል እቲ ስጉምቲ፣ ሩስያ ኣብዚ ቅንያት እዚ ተወሰኽቲ ሄሊኮፕተራትን ነፈርቲ ውግእን ናብ ሶርያ ከም ዝለኣኸት ገሊጻ ኣላ። ኣሜሪካ ትማሊ 27 ግንቦት ኣብ ልዕሊ ሰሜን ኮርያ ሓድሽ በይናዊ እገዳ ወሲና። ብመሰረት እዚ ሓድሽ እገዳ፣ ኣብ ምድንፋዕ ኒኩለሳዊ መደባት ሰሜን ኮርያ ግደ ከም ዝጸንሐን ዝተገልጻ ዝተወሰና ትካላትን ባንክታትን ሰሜን ኮርያ ምስ ባንክታት ሩስያ ንግዳዊ ንጥፈታት ከየካይዳ ተኸልኪለን ኣለዋ። እዚ ተወሲዱ ዘሎ ስጉምቲ እዚ፣ ሰሜን ኮርያ እተካይዶ ዘላ ተደጋጋሚ ፈተነታት ሚሳይል ንምግታእን ኣብ ልዕሊኣ ጸቕጢ ንምፍጣርን ኣበርክቶ ከም ዝህልዎ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። እቲ ቤት ጽሕፈት፣ ሰሜን ኮርያ ፈተነ ሚሳይል ምስ ዘይተቋርጾ፣ ሃገሩ ኣብ ልዕሊኣ ተወሳኺ እገዳ ከተጽንዕ ምዃና እውን ኣጠንቂቑ ኣሎ። ይኹን እምበር፣ ወተሃደራዊ ዓቕማ ከተጎልብት ልኡላዊ መሰላን ውሕስነት ልኡላውነታን ምዃኑ እትገልጽ ሰሜን ኮርያ፣ ፈተነታት ሚሳይል ብዝለዓለ መልክዑ ክትቅጽሎ ምዃና እያ እትሕብር። ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ እገዳ ክውስን ብቕድሚ ትማሊ 26 ግንቦት ብኣሜሪካ ንዝቐረበ እማመ፣ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገትኦ ዝዝከር እዩ። ሰሜን ኮርያ ኣብ ቀረባ መጻኢ ኒኩለሳዊ ኣጽዋር ክትፍትን ከም እትኽእል እተጠንቅቕ ብምህላዋ፣ ኒኩለሳዊ ቅልውላው ሓውሲ ደሴት ኮርያ መሊሱ ከይከርር ከኣ ስግኣት ኣሎ። ክቡራትን ክቡራንን፣ ዜናታት ንምዝዛም ኣርእስቲ ዜና ክደግመልኩም እየ። ፕሬዚደንትን ምክትል ፕሬዚደንትን ሕቡራት ኢማራት ዓረብ ናይ ዮሃና መልእኽቲ ሰዲዶም። ሕብረተሰብ ኣብ ዕቃበን ክንክን ኣከባቢ ኣበርቲዑ ክሰርሕ ሚኒስትሪ መሬት ማይን ኣከባብን ጸዊዑ። ኣብ ጂሮ ዲ ኢጣልያ ንኤርትራን ኣፍሪቃን ሓድሽ ታሪኽ ዝሰርሐ ቢንያም ግርማይ ድሙቕ ኣቀባብላ ተገይሩሉ። ሩስያ ልዕሊ ፍጥነት ድምጺ ዝውንጨፍ ክሩዝ ሚሳይል ከም ዝፈተነት ኣፍሊጣ። ቀንዲ ጠንቂ ቅልውላው ሶርያ እገዳ ኣሜሪካ ከም ዝኾነ ተገሊጹ። ኣሜሪካ ኣብ ልዕሊ ሰሜን ኮርያ ሓድሽ በይናዊ እገዳ ከም ዝወሰነት ሓቢራ። እምበኣርከስ ክቡራትን ክቡራንን ተኸታተልትና፣ ናይ ሎሚ ምሸት ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።